ክቡራት ኣሕዋት፣ እንቋዕ ደሓን መጻኹም። ስመይ ኤደን ይበሃል። ሎማዓንቲ ከዓኒ ንዓይ ማለት እዩ ብጣዕሚ ኣድላይት እያ እዚኣስ ምስ ህዝበይ ክካፍላ ዝበልክዋ ነገር ኣለሃኒ እሞ ምሳኻትኩም ሼር ክገብር እየ መፅየ ዘለኹ። ክትፈትውዎ ከዓ ተስፋ ይገብር። ዝኾነ ነገር ኣብዚ ከዓኒ በብሓደ ክገልፀልኩም ክፍትን እየ። እሱ ከዓ ብዛዕባ ሓርጭ እዩ ማለት እዩ። ንሕና ማለት እዩ ሓበሻ ብዘይፍላጥ ሓርጭ GMO ዘለዎ ንገዝእ ኢና፣ ብዘይ ምፍላጥ ማለት እዩ። ብፍላይ ከዓኒ ዕፉን ማለት እዩ። ሕጂ ንኣብነት ኣብዚ ዓዲ ክልተ ዓይነት ዕፉን ኣሎ። ሓደ ኣሎ ዕፉን ኦርጋኒክ ዝኾነ፣ ሓደ ከዓ GMO ዘለዎ። GMO ማለት ጀነቲካሊ ሞዲፋይድ ማለት እዩ። ኢንጂነር ዝገበርዎ ካብ እንስሳታት ምስቲ ናይ እኽሊ ይሕውስዎ ማለት እዩ። ሽዑኡ ብዙሕ ሰብ እዩ ዝሓምም። ቱመር ዝሓምም ሰብ ኣሎ፣ ኪድኒ ፌል ዝኾነ ሰብ ኣሎ፣ ወይ ከዓኒ ከብዲ ሕማም፣ ናይ ጸላም ከብዲ ሕማም ብዙሕ ዓይነት እዩ። ሕማቕ እዩ፣ ብጣዕሚ ሕማቕ እዩ። መንሽሮ ይምጻልካ፣ ገለ ይምጻልካ፣ ግን ንሕና ብዙሕ ኣይንፈልጥ ኢና። ኦኬ፣ ክቡራት ኣሕዋት፣ እዚ ኣርቲክል ማለት እዩ ባክኣፕ ድገብረለይ ማለት እዩ። ዝኾነ ነገር ክነግረኩም ከለኹ ኣብዚ ዲስክሪፕሽን ባክስ ኣብኡ ገድፈልኩም እየ፣ ቸክ ግበርዎ ኢኹም ባዕልኹም። ሕጂ ንኣብነት ንሕና ማለት እዩ ሰኣን ፍልጠትና ብዙሕ ሓርጭ ከይረኣና ንገዝእ፣ ወይ ከዓ ሲሪያል ወይ ከዓ ፍሩታ ዋላ፣ ኣብ ፍሩታ ዋላ እንዳረኣኻ እዩ ዝግዛእ። ግን ዝኾነ ኣሎ ክትገዝኡ ከለኹም፣ ንኣብነት ሕጂ ሓርጭ እቲ ዝበለጸ ሓርጭ ኣየናይ ምዃኑ ከርእየኩም እየ። ክትገዝእዎ ከለኹም ከዓኒ እቲ ማርክ ዘለዎ ኢኹም ትገዝኡ። እቲ ማርክ ናን GMO ፕሮጀክት እዩ ዝብል። ኣብ ኩሉ ዘይብሉ እሳ ኣላትኩም፣ ሶ ንዓ ሪኢኹም ግዝኡ። ነዚኣ ናይ ብሓቂ ክነግረኩም ካብ ዝብልስ ነዊሕ ግዜ ኮይኑ፣ እዚኣ እየ ከካፍለኩም ደልየ። ስእላ ገለ ኩሉ ከርእየኩም እየ። እንደገና ከዓ ሲሪያል ማለት እዩ። ሕጂ ሲሪያል እሱ ኢልና ንሕና ገዚእና ንህቦም ምሽ፣ መብዝሕትኡ GMO ገለ መልታት ኣለዎ። እቲ ዘይብሉ ከርእየኩም እየ ከመይ ከም ዝመስል። እዚ ሲሪያል ማለት እዩ። ኣብዚ ሲሪያል ኣብቲ ጸጋማይ ወገን ኣብ ላዕሊ ትርእይዋ ኣለኹም፣ እዚኣ ናን GMO ፕሮጀክት ትብል ሎጎ ማለት እዩ። ኣብዚኣ ሓንቲ ሲሪያል ከዓ ኣብ ታሕቲ ትርእይዋ ኣለኹም ማለት እዩ፣ ኣብ ጸጋም። ሶ ክትገዝኡ ከለኹም እዚኣ ማርክ ዘይብላ ከይትገዝኡ። ክትገዝኡ ከለኹም እንዳረኣኹም ትገዝኡ ማለት እዩ። ካልእ ከዓኒ እዚ ፍሩታታት ከዓ፣ ፍሩታ ክትገዝኡ ከለኹም እንተኽኢልኩም ማለት እዩ በብሓደ ረኣይዎ። ኣብቲ ናይ ፍሩታ ኣብኡ ይጥቅዕዎ እዮም። እዚኣ ዝበልኩኹም እሱ ዘለዋ ኢኹም ትገዝኡ ክትገዝኡ ከለኹም። ሶሪ ከዓ ዳኒ ኣብዚ ትሕተይ ይፃወት ኣሎ። ንስኹም ከዓ ኣይትሓዙለይ፣ ሻሕሻሕ ይብል ኣሎ ምስ ናቱ መፃወቲ ማለት እዩ። እዚኣ እየ ክነግረኩም ደልየ። ካብ ብዙሕ ብዙሕ ግዜ ክነግረኩም እንዳበልኩ፣ ኣክሽሊ ኣብ እንጀራ ገለ ክሰርሕ ከለኹ እኳ ነጊረኩም ኣለኹ። ሕጂ ዝበለፀ ሓርጭ ክትገዝኡ ተኾንኩም ጣፍ እዩ ማለት እዩ። ኣብ ጣፍ ወላ ሓንቲ ጌጋ ክህሉ ይክእልን እዩ። እቲ ኦርጋኒክ ናህና እዩ ማለት እዩ። ክሳብ ሕጂ ዝተንከፎ ሰብ የለን። ሶ ተመስገን ኣምላኽ። ስርናይ ከማን ኣሎ፣ GMO ስርናይ ኣሎ። ዳትስ ዋይ ኢኹም ስርናይ ክትገዝኡ ከለኹም GMO ፍሪ ስርናይ ኢኹም ትገዝኡ። እሱ ከዓኒ እቲ ሓርጭ በብሓደ ከርእየኩም እየ። ስፔሻሊ እዚኦም ኪንግ ኣርተር ዝበሃሉ the best ማለት እዩ። ኣብ ኣሜሪካ ንቕመጥ ማለት እዩ። ኣብ ለንደን ከማነ ዓይነት ሲስተም እዩ ዘለዎም። ኣይ ቲንክ ስካንዲኔቪያ ትሕሹ ትኾኑ ኢኹም። ኣይ ቲንክ ኣብዮም እዮም መስለኒ፣ እሶም ኣብዮም GMO ዘለዎ ኣቑሑት ኣብ ዓድና ክኣቱ ኣይፍቀድን እዩ ኢሎም ኣብዮም። ሶ እቲኦም ሞንሳንቶ ዝበሃሉ እቶም ካምፓኒ ይበኣስዎም ነይሮም። ግን ንለንደን ግን ዝኾነ ነገር ኣብዚ ዓዲ ዘሎ ኣብኡ ኣሎ ማለት እዩ። ናይ ካናዳ ኣይፈለጥኩን፣ ቸክ ክገብር እየ። ካናዳ ከማን ከማና ከይኮኑ ይተርፉን እዮም፣ ግን ቸክ ክገብር እየ እምበር ስካንዲኔቪያ ሴፍ ኢኹም፣ ዳሕን ኢኹም ንስኻትኩም ማለት እዩ፣ ክሳዕ ሕጂ ማለት እዩ። ለንደንን ንሕናን ማለት ኢና። እዚታት ኣብዚ ዓዲ ዘሎ ብዘይ ምፍላጥ ማለት እዩ። ዩ ኖ፣ ክትገዝኡ ከለኹም ክቡር ከማን ምግዛእ ኣየድልየኩምን እዩ። ተረኣኹሞ እስከ ርእየኩም እንዲ ሕጂ ፍልልዩ the same እዩ፣ ዋግኡ the same እዩ፣ ዘይምፍላጥ ጥራይ እዩ እምበረይ እተን ሓርጭ the same እየን ዋግአን። እቲ GMO ዘለዎ ሓርጭን እቲ ደይብሉን ዋግኡ ማዕረ እዩ። ጥራይ ከምቲ ዝበልኩኹም ማለት እዩ። ሶ እሱ እየ ከርእየኩም ደልየ ሎማዓንቲ። ከምቲ ትርእይዎ ዘለኹም እዚ ናይ ሕምባሻ ሓርጭ ማለት እዩ። እቲኣ ማርክ ከዓኒ እታ ሎጎ ኣብ ታሕቲ ኣላቶ፣ እታ GMO ዘይብላ ሎጎ ማለት እዩ። እዚ ከዓኒ ኦርጋኒክ እዩ ማለት እዩ። ናቶም 100% ናቹራል እዩ፣ ወላ ሓንቲ ይውስኽሉን እዮም። እዚ GMO ዘለዎ ኣፕል እዩ ትሪእዎ ዘለኹም። እዚ ሕጂ ደሪእኹም ከዓኒ ኮርን ማለት እዩ። እዚ ዕፉን GMO ዘለዎ ማለት እዩ። እንደገና ናይ ሕምባሻ ከዓ ዝበለፀ ኣየናይ እዩ ኢልክና ነርክን። ኣክቹሊ ሓንቲ ሕምባሻ ዝፈትዋ ማለት እዩ። ናይ መጀመርያ ሕምባሻ ሼር ዝገበርክዋ ዳውን ኮይና ኣላ። ሶ ከክንዲ ንዓ ዘዕርያ ከም ብሓድሽ ክሰርሓ እየ እሳ ማለት እዩ። ኣብኡ ከለኹ ከዓ እቲ ሓርጭ ገለ መለ ከርእየክን ምእንቲ እቲ ዝጥቀመሉ ኣነ ኪንግ ኣርተር እዩ ዝበሃል። ንሕምባሻ the best ማለት እዩ። እንተ ደኣ ኣብ ኣሜሪካ ኣለኽን ኮንክን ኣብ በዓል ካሊፎርኒያ ካልእ ዓይነት ሲስተም እዩ ዘሎ። ግን እዚ ኪንግ ኣርተር ሲ ንእሽተይ ካምፓኒ እንዲዮም ናይ ብሓቂ ፖፑላር ኮይኖም ብኡ እየ ዝጥቀም ኣነ። ናይ ብሓቂ ሕምባሻ ናቶም በቃ የፀልለካ እዩ። ብጣዕሚ እዩ ሓፍ ዝብል ፎኪስ ዝኾነልካ ማለት እዩ። ሶ እሱ ከርእየክን እየ። ኣብኡ ከለኻ GMO ፍሪ እዩ ማለት እዩ። እሱ እየ ከዓ ኣውራ ከዓ ፈትየዮ። እንደገና ከዓ ብዓቢኡ ብዓቢ ብ50 ፓውንድ ተገዚእክንኦ 17 18 ቅርሺ ጥራይ ዋግኡ። ሶ ተኽኢልክን ከምኡ ግበራ ኢኽን። ኩሉ ኢንፎርሜሽን ኣብዚ ከርእየክን እየ። እዚ ሕጂ 50 ፓውንድ ማለት እዩ። ኦርጋኒክ ዝኾነ ሓርጭ ዳርጋ 18 ዶላር ማለት እዩ ዋግኡ። ኦኬ፣ እምበኣር ክቡራት ኣሕዋት፣ እዚኣ ነይራ ናይ ሎሚ። ፈቲኹማ ክትኮኑ ተስፋ እንዳገበርኩ፣ ኣብ ዝመፅእ ግዜ ክሳዕ ዝርእየኩም ደሓን ቀንዩ። የቐንየለይ ኣሕዋተይ።